ሰላም ክቡራት ተኸታተልቲ፣ ሎማዓንቲ ድማ ብዝተፈለዩ ቃላት ገርና ሓሳብን ሕቶን ክንሰርሕ ኢና። ምሳና ጽንሑ። ሰላም ክቡራት ተኸታተልቲ፣ እንቋዕ ደሓን መጻኹም። ኣነ ቋንቋ ሆላንድ እንዳተምሃርኩ በቲ ዘለኒ ዓቕሚ ዝፈልጦ ከካፍለኩም መጺአ ኣለኹ። ናብዚ ቻነል እዚ ሓደሽቲ እንተኾንኩም ላይክን ሳብስክራይብን ገርኩም ናይዚ ቻነል እዚ ቤተሰብ ንክትኮኑ ብትሕትና እሓተኩም። ቀጺለ ድማ ናይ ሎማዓንቲ ንሪኦ ቪድዮና ሓፈሻዊ ትምህርቲ ልምምድ ቋንቋ ሆላንድ ካልኣይ ክፋል ኢና ክንሪኦም። በዞም ቃላት እዚኦም ድማ፣ ነዞም ቃላት እዚኦም ፈሊጥና ከምኡ እውን ሕቶን ሓሳብን ከም ዝሓለፈ ቀዳማይ ክፋል ከምኡ ክንሰርሕ ኢና ማለት እዩ። ናይ ቀዳማይ ክፋል ዘይረኣኹሞ ቪድዮ ድማ እታ ቀዳማይ ክፋል ርኢኹም ንዓና ርክቡና ማለት እዩ። እቶም ዝረኣናዮ ድማ ንኺድ ናብ ትምህርትና ንቐጽል፣ ብሓንሳብ ሎማዓንቲ እውን ክንላመድ ኢና ማለት እዩ። ሶ መጀመርታ እዞም ቃላት ትርጉሞም ንርኣዮም፣ ካብኡ ድማ እቱን ሕቶን ሓሳብን ብሓንሳብ ክንሪኦ ኢና ማለት እዩ። ኦኬ፣ ብቐዳማይ ንጀምር። Verdrietig፣ verdrietig፣ ሓዘን። Verdrietig ማለት ድማ ሓዘን እዩ ማለት እዩ። ሓዘን። Verdrietig፣ verdrietig፣ ሓዘን። Zelfvertrouwen፣ zelfvertrouwen፣ zelfvertrouwen። Zelfvertrouwen ማለት ድማ ርእሰ ተኣማንነት ማለት እዩ። ርእሰ ተኣማንነት። Zelfvertrouwen፣ zelfvertrouwen፣ ርእሰ ተኣማንነት፣ ርእሰ ተኣማንነት። ቀጻሊ ዘሎ ድማ vechten፣ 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 vechten። Vechten ማለት ድማ ምባኣስ ማለት እዩ። ምባኣስ፣ vechten። ምባኣስ ወይ ድማ ምቅላስ፣ ምባኣስ ወይ ድማ ምቅላስ፣ vechten፣ ምባኣስ። Lachen፣ lachen፣ lachen ማለት ድማ ምስሓቕ፣ ምስሓቕ። Lachen፣ lachen። Boos፣ boos፣ boos ማለት ድማ ሕርቃን ወይ ድማ ምሕራቕ፣ ሕርቃን ወይ ድማ ምሕራቕ። Boos፣ boos። Bang፣ bang፣ ፍርሂ፣ ፍርሂ ወይ ድማ ምፍራሕ። Bang፣ bang። Blij፣ blij፣ ሓጎስ፣ ሓጎስ ወይ ድማ ምሕጓስ። Blij። Eenzaam፣ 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 ጽምዋ፣ ጽምዋ፣ eenzaam። ሶ ናይዞም ቃላት እዚኦም ትርጉሞም ከም ዝረኣናዮም እዩ። ሕጂ ድማ ናብቲ ሕቶን ሓሳብን ዘሎ ናብቲ ግስን ናብኡ ንስገር ንኺድ። ኦኬ፣ ብvechten ጀሚርና ኣለና። Vechten ምባኣስ፣ ብምባኣስ ጀሚርና ኣለና። በዛ ቃል እዚኣ ሕቶን ምሉእ ሓሳብን ወይ ድማ ግሲ ኣለና ማለት እዩ። መጀመርታ እቲ ሕቶ ንርኣዮ። Wie vecht er in de klas? Wie vecht er in de klas? Wie vecht er in de klas? እዚ ማለት እንታይ ማለት እዩ? መን እዩ ኣብ ክላስ ዝበኣስ ዘሎ? መን እዩ ኣብ ክላስ ዝበኣስ ዘሎ? Wie vecht er in de klas? Wie vecht er in de klas? መን እዩ ኣብ ክላስ ዝበኣስ ዘሎ ይብለና ኣሎ ማለት እዩ። ከምቲ ዝበልኩምኒ እቲ ዝርዝር ትርጉሙ ክነግረኩም፣ wie ማለት መን ማለት እዩ። Vecht ድማ ከምቲ ዝረኣኒ ምባኣስ እዩ። Er in de klas ክብለና ከሎ ድማ ኣብቲ ክፍሊ ናይ ክላስ ማለት እዩ። Wie vecht er in de klas? መን እዩ ኣብ ክላስ ዝበኣስ ዘሎ ማለት እዩ። እቲ ሓሳብ ክንሪኦ ከለና ድማ Wij vechten niet in de klas. Wij vechten niet in de klas. Wij vechten niet in de klas. እዚ ማለት እንታይ ማለት እዩ? ንሕና ኣብ ክላስ ኣይተባኣስናን። ንሕና ኣብ ክላስ ኣይተባኣስናን ወይ ድማ ኣይተቃላስናን ማለት እዩ። Wij vechten niet in de klas. Wij ማለት ንሕና ማለት እዩ። Vechten ድማ vroeger ናይ ሕሉፍ ማለት እዩ። ናይ ምባኣስ ማለት እዩ፣ ኣብ ናይ ሕሉፍ። Wij vechten niet in de klas ክብለና ከሎ ድማ ንሕና ኣብ ክላስ ኣይተባኣስናን ይብለና ኣሎ ማለት እዩ። Wij vechten niet in de klas. Wie vecht er in de klas ኢልና ሓቲትና፣ ሓሳብ ድማ wij vechten niet in de klas ኢልና ክንብል ንኽእል ማለት እዩ። ኦኬ፣ ሕጂ ቀጺልና ድማ ናብ eenzaam ከይድና ኣለና። Eenzaam፣ ጽምዋ፣ ጽምዋ። ናብ eenzaam ከይድና ኣለና። ኦኬ፣ ሕጂ ድማ እቲ ሕቶን እቲ ምሉእ ሓሳብ ወይ ድማ ግሲ ንብሎ ናብኡ ክንቅጽል ኢና ማለት እዩ። መጀመርታ ብቲ ሕቶ ንርኣዮ። Voel je je eenzaam? Voel je je eenzaam? Voel je je eenzaam? ጽምዋ ይስምዓካ ዶ ኣሎ? ጽምዋ ይስምዓካ ዶ ኣሎ? Voel ክንብለና ከሎ ምስማዕ፣ ስምዒት ማለት እዩ። Eenzaam ድማ ጽምዋ፣ je ድማ ንስኻ ማለት እዩ። Voel je eenzaam? ጽምዋ ይስምዓካ ደሎ? ጽምዋ ይስምዓካ ደሎ? Fühl je einsam? ጽምዋ ይስምዓካ ደሎ? እዚ ሕቶ እዩ። እቲ ሓሳብ ወይ ድማ ግሲ ንብሎ ኸዓ ንርኣዮ። Ich fühl mich einsam, als ich mit niemand prat. Ich fühl mich einsam, als ich mit niemand prat. Ich fühl mich einsam, als ich mit niemand prat. ምስ ዝኾነ እንተዘይተዛሪበ ጽምዋ ይስምዓኒ ኢለና ኣሎ ማለት እዩ። ምስ ዝኾነ እንተዘይተዛሪበ ጽምዋ ይስምዓኒ። Ich fühl mich ክብለና ከሎ፣ ich fühl mich einsam ክብለና ከሎ፣ ንዓይ ጽምዋ ይስምዓኒ። Als ich mit niemand prat። ምስ ዝኾነ ሰብ እንተዘይተዛሪበ። Mit ክብለና ከሎ ምስ ማለት እዩ። Niemand ክብለና ከሎ ድማ ዝኾነ ሰብ ማለት እዩ። ወላ ሓደ ማለት እዩ። ወላ ሓደ። Niemand ምስ ዝኾነ ሰብ ወይ ድማ ወላ ሓደ ይብለና ኣሎ ማለት እዩ። ምስ ወላ ሓደ እንተዘይተዛሪበስ ጽምዋ ይስምዓኒ። Ich fühl mich einsam, als ich mit niemand prat. ምስ ዝኾነ እንተዘይተዛሪበ ጽምዋ ይስምዓኒ። ምስ ወላ ሓደ ማለት እዩ። ኦኬ፣ ሕጂ ድማ ናብ verdrietig፣ ናብ ሓዘን ሰጊርና ኣለና ማለት እዩ። Verdrietig፣ verdrietig። እዚ ድማ እቲ ሕቶን እቲ ሓሳብን ንርኣዮ። እቲ ሓሳብ፣ በቲ ሓሳብ ንጀምር። መጀመርታ እቲ ሓሳብ እንታይ ይብለና ኣሎ? Warum ben je verdrietig? Warum ben je verdrietig? Warum ben je verdrietig? ስለምንታይ ኢኻ ሓዚንካ ዘለኻ እዩ ዝብለና ዘሎ ኣብ ትግርኛ። Warum ben je verdrietig? Warum ben je verdrietig? ስለምንታይ ኢኻ ሓዚንካ ዘለኻ? ስለምንታይ ኢኻ ሓዚንካ ዘለኻ? Warum ben je verdrietig? Warum ክብለና ከሎ ስለምንታይ፣ ስለምንታይ። Ben je verdrietig? Ben ድማ ምዃን፣ zijn ማለት እዩ። Warum ben je verdrietig ክብለና ከሎ፣ verdrietig ምሕዛን፣ ስለምንታይ፣ warum ማለት እዩ። ስለምንታይ ኢኻ ሓዚንካ ዘለኻ ይብለና ኣሎ ማለት እዩ። Warum ben je verdrietig? ኦኬ፣ ናብቲ ሓሳብ ንስገር። እቲ ሓሳብ ድማ እንታይ ይብለና ኣሎ? Ik ben verdrietig als ik alleen ben. Ik ben verdrietig als ik alleen ben. Als ik alleen ben ክብለና ከሎ፣ በይነይ እንተኾይነ ወይ ድማ በይነይ ክኸውን ከለኹ ይብለና ዘሎ። ብክልተ ዓይነት ቃል ከነስተርጉሞ ንኽእል ማለት እዩ። ሶ እንታይ ይብለና ኣሎ ማለት እዩ? ኣነ በይነይ ክኸውን ከለኹ ይሓዝን ወይ ድማ ኣነ በይነይ እንተኾይነ ይሓዝን። ብክልቲኡ ቃላት ንሕዞ ንኽእል ኢና ማለት እዩ። Ik ben verdrietig als ik alleen ben. Ik ben verdrietig als ik alleen ben. Als ክብለና ከሎ እንተ ማለት እዩ። እንተ። Als ተኢልና እንተ። Als ik alleen ben። በይነይ እንተ ኮይነ ወይ ድማ በይነይ ክኸውን ከለኹ ይብለና። እቲ als ንክልቲኡ ይውስኖ ማለት እዩ። Ik ben verdrietig als ik alleen ben። ኣነ በይነይ ክኸውን ከለኹ ይሓዝን ወይ ድማ በይነይ እንተ ኮይነ ይሓዝን ይብለና ኣሎ ማለት እዩ። ሶ ሕጂ ድማ ናብ blij ሰጊርና ኣለና። Blij፣ blij ማለት ድማ ሓጎስ ከም ዝረኣናዮ። ሕጂ እቲ ሕቶን ሓሳብ ንርኣዮ። እቲ ሕቶ እንታይ ይብለና ኣሎ? Wat maakt je blij? Wat maakt je blij? Wat maakt je blij እንተኢልና ሓደ ሰብ እንታይ እዩ ዘሐጉሰካ ይብለና ኣሎ፣ ወይ ድማ እንታይ እዩ ሕጉስ ዝገብረካ? እንታይ እዩ ሕጉስ ዝገብረካ ወይ ድማ እንታይ እዩ ዘሐጉሰካ? Wat maakt je blij? Wat maakt je blij? Wat maakt je blij? Wat ክንሪኦ ከለና እንታይ ማለት እዩ? Maakt je blij ክብለና ከሎ ምግባር ማለት እዩ። ምግባር። Wat maakt je blij? እንታይ የሐጉሰካ ወይ ድማ እንታይ ሕጉስ ይገብረካ ማለት እዩ። እንታይ እዩ ዘሐጉሰካ ወይ ድማ እንታይ ሕጉስ ይገብረካ? Wat maakt je blij? እንታይ ሕጉስ ይገብረካ? ቃል ብቃሉ ማለት እዩ። Maakt ክንሪኦ ከለና ምግባር ስለ ዝኾነ ማለት እዩ። Wat maakt je blij? እንታይ እዩ ሕጉስ ዝገብረካ ወይ ድማ እንታይ እዩ ዘሐጉሰካ? እቲ ሓሳብ ክንሪኦ ከለና ድማ ik ben blij als ik lach. Ik ben blij als ik lach. ክስሕቕ ከለኹ ይሕጎስ። ክስሕቕ ከለኹ ይሕጎስ ወይ ድማ ኣነ እንተስሒቐ ይሕጎስ ክንብል ንኽእል ኢና ማለት እዩ። ሕጂ ድማ ናብ boos ሰጊርና ኣለና። Boos ማለት ድማ ሕርቃን ማለት እዩ። ሕርቃን፣ boos፣ ሕርቃን። እቲ ሕቶን ሓሳብን ንርኣዮ። Waarom ben je boos? Waarom ben je boos? ስለምንታይ ሓሪቕካ? ስለምንታይ ሓሪቕካ? Waarom ben je boos? Waarom ben je boos? ስለምንታይ ሓሪቕካ? ስለምንታይ ሓሪቕካ? Waarom ben je boos? እቲ ሓሳብ ክንሪኦ ከለና ድማ ik ben boos als mensen liegen. Ik ben boos als mensen liegen als mensen liegen። ኣነ ሰባት እንተ ሓስዮም ይሓርቕ እየ። ኣነ ሰባት እንተ ሓስዮም ይሓርቕ እየ። Ik ben boos als mensen liegen። ኦኬ፣ ik ben boos ክብለና ከሎ ኣነ ይሓርቕ እየ፣ als ክብለና ከሎ ድማ እንተ፣ mensen ክብለና ከሎ ድማ ሰባት ማለት እዩ። Liegen ድማ ምሕሳው ማለት እዩ፣ ምሕሳው። ሶ እንታይ ማለት እዩ ቃል ብቃሉ? ኣነ ሰባት እንተ ሓስዮም ይሓርቕ እየ ይብለና ኣሎ ማለት እዩ። ኦኬ፣ ሕጂ ድማ ናብ zelfvertrouwen፣ ርእሰ ተኣማንነት ወይ ድማ ርእሰ ምትእምማን እንብሎ ናብኡ ሰጊርና ኣለና። ኦኬ፣ ሕጂ ነዚኦም ድማ እቲ ሕቶን ሓሳብን ንርኣዮ። በቲ ሕቶ ንጀምር። Heb je genoeg zelfvertrouwen? Heb je genoeg zelfvertrouwen? Heb je genoeg zelfvertrouwen? እዚ ማለት እንታይ ማለት እዩ? እኹል ርእሰ ተኣማንነት ኣለካ ዶ? እኹል ርእሰ ተኣማንነት ኣለካ ዶ? Heb je genoeg zelfvertrouwen? Heb je ክብለና ከሎ ኣለካ ዶ? Genoeg ማለት ድማ እኹል ማለት እዩ። Zelfvertrouwen ድማ ርእሰ ተኣማንነት። ሶ እኹል ርእሲ ተኣማንነት ኣለካ ዶ? እኹል ርእሰ ተኣማንነት ኣለካ ዶ ይብለና ኣሎ ማለት እዩ። Heb je genoeg zelfvertrouwen? Heb je genoeg zelfvertrouwen? እኹል ርእሰ ተኣማንነት ኣለካ ዶ ማለት እዩ። ሶ ናብቲ ሓሳብ፣ ምሉእ ሓሳብ ወይ ድማ ግሲ ንብሎ ናብኡ ንስገር። ኦኬ፣ እዚ ድማ እንታይ ይብለና ኣሎ? Zelfvertrouwen helpt je om succesvol te zijn. Zelfvertrouwen helpt je om succesvol te zijn። እዚ ማለት እንታይ ማለት እዩ? ርእሰ ምትእምማን ዕዉት ክትከውን ይሕግዘካ እዩ። Zelfvertrouwen helpt je om succesvol te zijn። Zelfvertrouwen ከምቲ ዝረኣናዮ ርእሰ ተኣማንነት እዩ። Helpt ማለት ድማ ምሕጋዝ እዩ፣ ምሕጋዝ እዩ። Om succesvol te zijn ክብለና ከሎ ድማ ዕዉት ክትከውን ማለት እዩ። Om succesvol te zijn፣ ዕዉት ንኽትከውን። Zelfvertrouwen helpt je om succesvol te zijn። Te zijn ማለት ድማ ምዃን፣ ንኽትከውን ማለት እዩ። Succesvol ድማ ዕዉት። ኦኬ፣ ስለዚ ርእሰ ምትእምማን ዕዉት ክትከውን ይሕግዘካ እዩ ይብለና ኣሎ ማለት እዩ። Zelfvertrouwen helpt je om succesvol te zijn። ኦኬ፣ ሕጂ ድማ ናብ bang፣ bang ፍርሂ ሰጊርና ኣለና ማለት እዩ። ስግሂ፣ ፍርሂ፣ ናብ ፍርሂ bang ሰጊርና ኣለና። እቲ ሕቶን እቲ ሓሳብ ንርኣዮ። እቲ ሕቶ እንታይ ይብለና ኣሎ? Ben je bang in het donker? Ben je bang in het donker? እዚ ማለት እንታይ ማለት እዩ? ኣብ ጸልማት ትፈርህ ዲኻ? ኣብ ጸልማት ትፈርህ ዲኻ? Ben je bang in het donker? Ben je bang፣ ben je bang in het donker? ኣብ ጸልማት ትፈርህ ዲኻ? Ben je bang ትፈርህ ዲኻ ማለት እዩ። In het donker ክብለና ከሎ ድማ ኣብ ጸልማት፣ donker ኣብ ጸልማት ማለት እዩ። In het ክብለና ከሎ ድማ ኣብ ጸልማት፣ ኣብ ጸልማት ትፈርህ ዲኻ? እቲ ሓሳብ ድማ ንርኣዮ። Ik ben bang dat de hond mij zal bijten. Ik ben bang dat de hond mij zal bijten. Ik ben bang dat de hond mij zal bijten. እዚ ማለት እንታይ ማለት እዩ? ኣነ እቲ ከልቢ ካይነኽሰኒ ፈሪሄ ኣለኹ ይብለና ኣሎ ማለት እዩ። ኣነ እቲ ከልቢ ካይነኽሰኒ ፈሪሄ ኣለኹ። Ik ben bang dat de hond mij zal bijten. Ik ben bang ክብለና ከሎ ኣነ ፈሪሄ ኣለኹ። Dat de hond ክብለና ከሎ እቲ ከልቢ፣ mij zal bijten ክብለና ከሎ ድማ ካይነኽሰኒ ማለት እዩ። ካይነኽሰኒ። Bijten ማለት ምንካስ ማለት እዩ። ምንካስ። Ik ben bang dat de hond mij zal bijten. ኣነ እቲ ከልቢ ካይነኽሰኒ ፈሪሄ ኣለኹ ብለና ኣሎ ማለት እዩ። ኣነ እቲ ከልቢ ካይነኽሰኒ ፈሪሄ ኣለኹ። ኦኬ እምበኣር ዝኸበርኩም ክቡራት ተኸታተልቲ፣ ናይ ሎማዓንቲ መደብ ሒዘ ዝመጻኹ ነዚ ይመስል ነይሩ። ልክዕ ከምቲ ቅድሚ ሕጂ ቪድዮ ዝዘርጋሕኮ ሓጊዙና ዝበልኩምኒ፣ እዚ ድማ ሓጊዝኩም ክኸውን ተስፋ እገብር። ኣነ ድማ ንዓኹም ብምሕጋዘይን ምሳኹም ምምሃረይን ሕጉስ እየ። ነዚ ቪድዮ እዚ ተፈቲኹሞ ላይክን ሳብስክራይብን ገርኩም ናይ ቻነል እዚ ቤተሰብ ኩኑ። ክሳብ ኣብ ቀጻሊ መደብ ሳልሳይ ክፋል ዘራኽበና ሰሰናዩ ንዓኹም። የቐንየለይ።